ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ስለዚ ኣወል ስዒድ ንዓይ ይብለኩም ኣለኹ፣ ኣብ ትሕቲ የሱስ ክርስቶስ ናይ ምድሪ ኣምላኽኩም እዩ፣ ወላ ንዓይ ኢለኩም። ትሰምዑ ዲኹም? ምኽንያት ካብ ውሽጢ ኣፍሪቃ ንዱባይ ዝግዕዛ ደቂ ኣንስትዮ እንታይ ዓይነት ብድሆታትን ከም ዘጋጥመን ንሱ ጥራይ ዘይኮነ ኣብ ዘይደለዮ ናይ ጾታዊ ንግድታት ከም ዝሳተፋን። እዚ ብቻ ኣይኮነ፣ ዝተፈላለዩ መደባት ኣብዚ መደብ እዚ ክንምልከት ኢና። ንስኹም ድማ ሰብስክራይብ ንዛ ቻናል፣ ነታ ቪድዮ ድማ ላይክ ብምግባር ናዚ ቻናል እዚ ቤተሰብ፣ ናዚ ቻናል እዚ ኣባል ክትኾኑ ብኽብሪ እየ ልላቦ። ኩለኹም ላይክ ብምግባር እቲ ቪድዮ ጀምርዎ ኢኹም፣ ምእንታን ላብ ኩሉ ክባጻሕ ማለት እዩ። ናይኹም ላይክ ምግባር ንዓይ ብጣዕሚ ስለ ዝሕግዘኒ ኩለኹም ላይክ ግበሩ፣ ሰብስክራይብ ግበሩ ክብል ይደሊ። ላብቲ ፈላማይ ዝኾነ ቪድዮና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ቤተሰብ፣ በቲ ፈለማ ቪድዮና ንቕጽል ኣለና። ሰናይ ምክትታል። ከም መጀመርያ ትኸውን ያው ብዛዕባ ኣብ ስደት ዘለዋ የውሓትና ዝተባህለት ነገር እሳ ንከታተል። ክሳብ እዛ ሎማዓንቲ ዕለት ኣዝዩ ብዙሕ ዝኾነ ጽቡቕ ነገር ብዛዕባ ዱባይ ሰሚዕኩም ትኾኑ ኢኹም ማለት እዩ። ኣዝዩ ብዙሕ ዝኾነ ግዜ ድማ ዱባይ ዘለዋ ሕግታት ንኢንቨስተርስ ዝጥዕም ምዃኑ ኣዝዮም ብዙሓት ዝኾኑ ኢንቨስተርስ፣ ኣንትርፕረነርስ ድማ ዝርከቡ ኣዝዮም ብዙሓት ዝኾኑ ሰባት እዮም ዝመርጽዋ ማለት እዩ። እዚ እናኾነ ከሎ ግን ሓደ ኣዝዩ ኔጋቲቭ ናይ ዱባይ ዘርኢ ን ብዙሓት ሰባት ድማ ኣብ ሕቶ ምልክት እቲ ዘሎ፣ ብፍላይ ድማ ኣብዛ ሰዓት እዚኣ በዛ ኣብዚ ትዕዘብዋ ዘለኹም ዶኩመንታሪ ዝወፀ ምስጢር እዩ። So ኣብ ዝሓለፈ ክልተ መዓልቲ ቢቢሲ ኣፍሪቃ ካብ ኣፍሪቃ ብዝተፈላለየ ምኽንያት ብስራሕ ወይ ብኻልእ ብዝተፈላለየ ምኽንያት ካብ ውሽጢ ኣፍሪቃ ንዱባይ ዝግዕዛ ደቂ ኣንስትዮ እንታይ ዓይነት ብድሆታትን ከም ዘጋጥመን ንሱ ጥራይ ዘይኮነ ኣብ ዘይደለዮ ናይ ጾታዊ ንግድታት ከም ዝሳተፋን ነዚ ነገራት እዚ ተሓሒዞም ድማ ነዚ ዶኩመንታሪ እዚ ሰሪሖም ነይሮም ማለት እዩ። እዚ ዶኩመንታሪ እዚ ክትሪኦ ከለኻ ኣዝዩ ዝተረቃቀቀ ዶኩመንታሪ ክኸውን ከሎ፣ እዚ ኣብዚ ትሪእዎ ዘለኹም ግለሰብ ድማ ኣብ ከምዚ ዓይነት ንግዲ ናይ ደቂ ኣንስትዮ ካብ ዝተፈላለያ ሃገራት ኣፍሪቃ ናብ ዱባይ ብምምጻእ ምስ ኣዝዮም ሃፍታማት ዝኾኑ ሰባት ብምርኻብ ንብዙሓት ደቂ ኣንስትዮ ኣብ ሕቶ ምልክት ኣትየን፣ ብኡ ድማ ብዙሓት ደቂ ኣንስትዮ ድማ ጠፊአን ይርከባ ኣለዋ ማለት እዩ። እዚ ድማ ንመንግስቲ ናይ ዱባይ ኣዝዩ ብዙሕ ዝኾነ ሕቶ ምልክት ፈጢሩሉ። ብዓብዩ ድማ እዚ ሰብ እዚ ናይ ዩኬ ሲቲዘን ዘለዎ ሰብ ከም ምዃኑ፣ ከምኡ ድማ ናይ ዩጋንዳ ወረቐት ከም ዘለዎ መጠን፣ ብፍላይ ድማ ኣብዛ ትዕዘብዋ ዘለኹም ዶኩመንታሪ ድማ ካብ ዩጋንዳ ዝተበገሳ ደቂ ኣንስትዮ ተኸታቲሎም ኣብዚ ዶኩመንታሪ እዚ የእትዮመን ስለ ዘለዉ ማለት እዩ። So ከይድኩም ረኣይዎ። ን ከምዚ ዓይነት ነገራት እውን ከም ዘጋጥም ክትፈልጡ ኣለኩም ኩሉ ግዜ ማለት እዩ። ኩሉ እትርእይዎ ነገር ጽቡቕ ማለት ኣይኮነን። ኣዝዩ ብዙሕ ዝኾነ ዝተራቐቐን ሕማቕ ተግባራትን ከም ዝትግበር እውን በዚ መገዲ እዚ ድማ ክትመሃሩ ይደሊ ማለት እዩ። እሺ ቤተሰብ፣ ያው እቲ ሙሉእ ዶኩመንተሪ እንተ ደኣ ደሊኹምዎ ዱባይ ፖርታ ፖቲ ኢልኩም ሰርች ብምግባር ሙሉእ ዶኩመንተሪ ክተግንይዎ ትኽእሉ ኢኹም። ላብ ዝቕጽል ቪድዮና ንእተ። ትጸልኦ ጠባይ ናይ ወዲ ሰብ? ዋ፣ ምስ ተመክሮ ምስ ቤተሰብ ዝጽላእ እኮ ናይ ወዲ ሰባት ባህሪ እኮ ሕስድና እዩ። ከም ሓሳድ ዝጽላእ ኣሎ ድዩ? ኣብ ሞያኻ ይኣቱ፣ ኣብ ፍቕርካ ይኣቱ፣ ኣብ ምሕዝነትካ ይኣቱ፣ ኣብ ራኢኻ ይኣቱ። ዕላማ ዘይብሉ ሰብ እዩ ዝጽላእኒ። ዕላማ ዘይብሉ ሰብ ማለት ከዓ ሓሳድ ሰብ ማለት እዩ። ብዋጋ ካልኦት ዝነብር። ፓራሳይት። ፓራሳይት ጥራይ ኣይኮነን፣ ዲያብሎሳዊ ዝኾነ ኣተሓሳስባ ማለት እዩ። ብናይ ሰባት ውድቀት ዝምርቅን። ሕሰዳ ማለት ጸላእ ሰናይ ማለት እዩ። ክፍኣት እዩ። እዚ ብጣዕሚ ዝጽላእ ባህሪ እዩ። ጉዳይ ሚሊ፣ ጉዳይ ሚሊ ንኣወይቱ ትግራዋይ ገይሩ ድሓጎሰኒ። ሃምቦምቦየ፣ ማምቦምቦየ፣ ሓዊ ማምቦምቦየ መዓረይ። ኣነ ምስ ሶማች እባ ርኢኹም ዶ? ዛት ኢዝ ዋይ እየ ከምኡ ዝብለኩም ዘለኹ ኣነ። ሰላም ንፍጠር፣ ፍቕሪ፣ ትግራዋይ እኮ እዩ። ትግራዋይ ከመይ ገይሩ ንሚሊ ጎይሉ? ርኢኹም ዶ? ዛት ኢዝ ዋይ ኢና ንብለኩም ዘለና። ከምቲ ቀደም ዝነበርናዮ ተጠንቀቓ ዝብለና ከይትበኣሲ፣ ምስ ትግራዋይ ከይትበኣሲ፣ ምስ ኣምሓራይ ከይትበኣሲ፣ ንሱ ናትኩም ራጫኒ ምስ ዝኾነ ሰብ ከይትበኣሲ። ካብ ዝሓለፈ ክትመሃሪ ኣለኪ። ስለዚ ቃል ብተግባር፣ ቃል ብተግባር። ስእሊ ናይ ተጋሩ ከማን ንሕና ኣነ ካሊእ ነይርኒ በቃ ስለ ዝሪኦ በቃ ተጋሩ ሲ፣ ተጋሩ ብኣካል ኣብዚ ምስ ረኣኽዎም፣ ተጋሩ ኣብ ዱባይ ምስ ረኣኽዎም ፍቅር፣ ፍቅር እዮም፣ ፍቅር፣ ፍቅር። ሕጂ ሪኢኹሞ ዶ? ንሚሊ መን ጎይሉ? እዚ ቆልዓ ሓንቲ መዓልቲ ኣትዮም ጌም ዝፃወቱ ገለገለ በቃ ኣብ ከመይ በፂሑ ግን ኣይፈለጥኩን። ሕጂ ትዛረቦ ነበረ ጥራይ ሰሚዐዮ። እወ ቤተሰብ፣ ያው ሚሊ ሓውና ሎማዓንቲ ዕለት ተፈቲሑ ኣሎ። እዚ ዓብዪ ብስራት እዩ። እስቲ ላብ ንቕጽል ቪድዮና ንእተ። ስለዚ ኣወል ስዒድ ንዓይ ይብለኩም ኣለኹ፣ ኣብ ትሕቲ የሱስ ክርስቶስ ናይ ምድሪ ኣምላኽኩም እዩ፣ ወላ ንዓይ ኢለኩም። ትሰምዑ ዲኹም? ማራ ከምዚ ኪንግ እየ ዝሪኦ፣ በቃ ንጉስ እዩ ንዓይ፣ በቃ መንግስቲ እዩ ኸዓ። ጆተኒ በልዎ፣ ቆማጥ በልዎ፣ ቆራፅ በልዎ፣ ብኬሪ ሓፃር እያ እሞ ሻሂ ተስትየኒ ኢልካ ኣይትገድፋን ኢኻ። ንእሽተይ ቡሽ ቡሽ ኢኻ ትመርፅ። ንሻሂ ሲ እዘን ሕፅር ዝበላ ቡሽ ኢና ንሰትየለን እንዳተፈሳሕና። ከምኡ እዩ እሱ ኸዓ። በዚ የብለኩም፣ በዚ የብለኩም፣ በዚ የብለኩም ኣርእስቲ ሂብኩም ኣሎ ሕጂ ኸዓ። ኣወል ስዒድ፣ ኣወል ስዒድ፣ ኣወል ስዒድ ጅግና ወዲ ጀጋኑ እዩ። ኣብቲኣ መሬቱ ኣሎ። ደም ይሕርኣኩም ኣሎ ኣብ ዩቲዩብ። ልክዕ ከምዚ ናይ መቑነን ኣብ ሰሙን ሓንቲ ግዜ ሰው እንዳበለ ደም የንብዓኩም ኣሎ። ምኒን ትብሉ ከማ ኣዲኡ ዕዳጋ ዝኸደት ቆልዓ። ከብክየኩም ይውዕል። ብደርዘን ብርብዒት ከብክየኩም ይውዕል። ተረዲእኩም? ኣነ ከዓ ክምለስ እየ። ሕጂ ብዚ ትምህርቲ መሃር ስለ ዝነበርኩ እየ ጠፊአ እምበር ክምለስ እየ። ካብ ሚድያ ኣጥፊእናያ ኢና። እንታይ ትብሉ ነርኩም? እንዳ ሳሚ ሽኮር ማኖት ሒዝና ኢና ካብ ሚድያ ኣጥፊእናያ ኢና። ኣነ ከዓ፣ ኣነ እንተጠፊአ ኣዱ ጠፊኣ ማለት ሓሙስ ጠጠው ኢላ ማለት ንሓሙስ ከይትመፅእ ጠጠው ኣብልዋ። ፅባሕ ሓሙስ እዩ። ኔክስት ሓሙስ ከዓ ክትመፅእ እያ። ኣዱ ጠፊኣ ማለት ሓሙስ ጠፊኣ ማለት እዩ። ተረዲእካ? ኣነ ንዓኹም ፈሪሐ ከይመስለኩም ጠፋእኩ፣ ካልእ ናብራ ይጥፍእኒ። ስለዚ ኣነ ሎሚ ምስ ሃገረየ ካብ 2022 ወርሒ 3 ኣትሒዘ ኢለ ኣነ እዚኦም ዝገበርዎ ኣብ ልዕለይ መን ምዃኖም ባዕሎም ፈሊጠ እዮም። እንቋዕ ከማን ከምኡ ገበሩ። ንኸምኡ እንተዘይገብሩ ኣነ እዮም ተምሃርኩን። ኣነ ኢለኩም እየ። ኦልሞስት 3 4 ዓመተይ ኣነ ብጣዕሚ በቃ ኣብ ዓለም ኣረሜነ ኣሎ እንድሕር ተባሂሉ እዚ ብዝደገ ዘሎ እዚኦም እዮም በቃ እዚኦም ኣብ ዘሎ ሓሰኻ ናይ ባዕሉ ወድሪ። መልኣከስ ተኣሲሩ፣ መልኣከስ ተቐፊዱ። ኣታ ክንደይ ዲኹም ትሕስዉ ኢኹም? ምናዳ እዚ ዱብዱብ ድቤላ ትርእይዎ ኣለኹም? ካብዛ ሃገራውነት፣ ካብዛ ዝልቕ ኣትሒዙ ጉዳያት ላቺ ምስ ተቐየሮ ኣብ ሓሰት ተዋፊሩ። ኣታ ክንደይ ዲኻ ትሕስዉ ኢኻ? ንሰልጠነ ሓሊፍካዮ። እጉ፣ እጉ። ሓቀይ ዓባይ ረዚና መጺኦምና ትብል ነይራ። ከምዚ ናትካ ምስ ተረኽበ እዩ። ኣታ ሳሕሳሕ ቆማል መራት። ውይ፣ ኪድ ሪኻዮ መልኣክ ኣብ ላይፍ ኣትዩ ይዛረብ ነይሩ። ሓፊርካ ዶ? ኣሕፊርካ ዶ ግብርኻ? ምዃኑ ስሙ ኣይተሓፍርን፣ ዋላ ሓንቲ ይገብረካ ንሕፍረት ንዓኻ። ሃላይ እንዲኻ፣ ስሕው እንዲኻ፣ ዋላ ሓንቲ ልቢ ዘይብልካ፣ ልቢ ዘይብሉ ሰብ ከዓ ኣይሓፍርን፣ ሕፍረት ዋላ ሓንቲ ኣይገብሮን፣ ኣብ ጥቑ ይቀርብ። እው። ኣንታ ፈገር፣ ኣይነ ሃገር ኣይነ ቁም ነገር። እሺ፣ ንቐጽል እስቲ ቤተሰብ። እሺ፣ ሽመይ ራሄል ቢተው ይበሃል። ናይ ሸዊት ንእሽተይ ሓፍቱ እየ። ናይ ሸዊት ቢተው ንእሽተይ ሓፍቱ እየ። ሸዊት ቢተው ኣብ ዓፋርን ካልኦት ከባብታት ትግራይን ኣብ ዝካየድ ናይ ሓራ መሬት ምንቅስቓስ ኣባል እዩ። ኣባል ኮይኑ ይቃለስ ከም ዝነበረ እውን ብወግዒ ብተደጋጋሚ ክገልጽ ጸኒሑ እዩ እሞ፣ ኣብዚ ሕዚ እዋን ከም ዝተኣሰረ ዝገልጹ ኣለዉ፣ ደሃዩ ከም ዘይፍለጥ እውን ዝገልጹ ኣለዉ እሞ፣ ከም ቤተሰብ ትፈልጡ ዶ? ኣብ ምንታይ ዓይነት ኩነታት እዩ ዘሎ ሸዊት? እወ፣ ከምቲ ዝበልክዮ ደሃይ ረኸብና ነርና። ሓንሳእ ተቐቲሉ ይብሉና፣ ሓንሳእ ተኣሲሩ፣ ሓንሳእ ንኣዲስ ኣበባ ከይዱ ይበሃል ነይሩ። ነቶም ሪስፖንስብል ኢልና ዝሓሰብናዮም ሰባት ክንሓቶም ተለና፣ ኩሎም ኣነ ኣይፈልጥን፣ ኣነ ኣይፈልጥን ምባል ጀሚሮም። ካብኦም መጨረሻ ግን ሓደ ሓደ ሰባት እንዳተሓብኡ ሽሞም ከይተዛረቡ፣ "ኣብዚ እዩ ዘሎ፣ ኣብዚ እዩ ዘሎ" እንዳበሉ ምንጋር ምስ ጀመሩ፣ ኣነ ናይ ኢትዮጵያ ሓድሽ ዓመት መዓልቲ ንዓፋር ከይደ እሞ ዱብቲ ከይደ ረኺበዮ። ደሃዩ ሽዑ እየ ረኺበ። ዱብቲ። ዳርጋ ድሕሪ ሓደ ወርሒ ማለት እዩ። ዱብቲ ዋ ካብ ሰመራ፣ I think፣ 7 ኪሎ ሜትር ገለ እያ። ኣብ ከመይ ዓይነት ኩነታት ረኺብክዮ? ማለት ተጎሳቒሉ እዩ ነይሩ፣ ሓሚቑ እዩ ነይሩ፣ ዝተናደደ ተስፋ ዝቖረጸ እዩ ዝመስል ነይሩ። ኦፍ ኮርስ ኣነ ክኸድ ተለኹ 7 መዓልቲ ገይሮም ነይሮም ምግቢ ከይበልዑ። ኣይንበልዕን ኢና፣ ኣሳሪና ኣይንፈልጥን፣ ንምንታይ ከም ዝተኣሰርና ኣይንፈልጥን፣ ስለዚ ዘዛርበና ሰብ ክሳብ ዘይሃለወ ምግቢ እውን ኣይንደልን ኢና፣ ምንም ነገር ኣይንደልን ኢሎም እዮም ነይሮም። ሰብ እውን ርእይዎም ኣይፈልጥን፣ ኣነ ናይ መጀመርያ እየ ከይደ። ንዓይ እውን ብሰብ ብሰብ ንፈልጦም እዮም ኣእትዮም እምበር ኣይፍቀድን ነይሩ። ኣብ ዱብቲ እቲ ዘለዎ ቤት ማእሰርቲ ድዩ ናይ ዕጹው ገዛ ድዩ? እስቲ ንሰማዕቲ ንጹር ግበርለይ። ገዛ ኣይኮነን፣ ናይ መከላከያ ካምፕ እዩ። ፎቶ ክሰደልኪ እየ። I think ቅድሚ ሕጂ ተንዳሆ ዝበሃል ናይ ስኳር ፋብሪካ እዩ ነይሩ፣ ግን መከላከያ እዮም ኣብኡ ዘለዉ። ከምዚ ናይ ወታደራዊ መዓስከር ዓይነት እዩ ማለት እዩ። እዋ። ካብኡ ክንቀሳቐስ ይፍቀደሉ ድዩ? ኣብኡ ጥራሕ እዩ ክንቀሳቐስ ዝፍቀደሉ ሸዊት? ኣብ ክልተ ክፍሊ እዮም ዘለዉ፣ ሽዱሽተ እንድዮም ኣብኡ ዘለዉ፣ ሰለስተ ሰለስተ ኮይኖም ክልተ ክፍሊ ሂቦሞም ኣለዉ። ማንም ሰብ ኣይኣቱን ኣይሪኦን ኣይወፁን እዮም። ኣብቲ ግቢ ውሽጢ እዩ። ሊሚትድ ዝኾነ እንቅስቃሴ እዩ ዘለዎም፣ ግን ሚስትሪት ኣይተገበሩን። ምስ ረኸብክዮ እንታይ ኢልኪ? ምንም፣ ንስኺ ንገርኒ ኢሉኒ። ንሶም ምንም ዓይነት መረዳእታ ስለ ዘይብሎም፣ ንምንታይ ኢና ኣቲና፣ እንታይ እዩ ጥፍኣትና ዝበሃል ዘሎስ ኣፍልጡና። ንቢተው ኣቦና ማለት እዩ፣ ንመሓዙቱ ደዊሉ ክሓትት ግበሪ፣ ማለት መን እዩ ተሓታቲ ነቲ ንዓና ዝግበረና ዘሎ ነገርስ መን እዩ ተሓታቲ? ሕተትለይ። ድሕሪ 20ን ገለን ዓመት ኢሳያስ ኣፈወርቂ ሎሚ ናብ ኣሜሪካ ክኸይድ እዩ ዝብል ጸብጻብ ኣብ ማሕበራዊ ሚድያ ክትሰምዕ ከለኻ ብጣዕሚ እዩ ዝገርም። እስኪ ኢትዮ ፎረም እንታይ ከም ዝበለ ንስማዕ። አስመራ ጮቤ ረግጣለች። ትራምፕ ከእናንተ ጋር ግንኙነታችንን ማደስ እንፈልጋለን አሉን፣ የባይደን አስተዳደር አውዳሚ ነበር ሲሉ ተናገሩልን እያሉ ነው። እናም ለታደሰው ግንኙነት ማስረጃ ይሆን ዘንድ ኢሳያስ አፈወርቂ ወደ ዋሽንግተን ዲሲ ወደሚናፍቋት አሜሪካ ሊበሩ ይችላሉ። ይህም ከሩብ ምዕተ ዓመት በኋላ ለመጀመሪያ ጊዜ ወደ አሜሪካ እንዲጓዙ ያደረጋቸው አጋጣሚ ሊሆን ይችላል። ትራምፕ ግን ኢሳያስን ለምን መወዳጀት ፈለጉ? አምባገነኖችን የሚወደው ውቃቢያቸው መርቷቸው ወይስ ሌላ ምክንያት? ይህንን በሌሎች ዝግጅቶቻችን እንመለስበታለን። መልካሙን ሁሉ እየተመኘን እንሰናበታለን። ከምዚ እዩ ዘሎ እቲ ወረ ድዩ ዝበለ እቲ ደራፋይ። ይገርም እዩ ብጣዕሚ። ፖለቲካ መቸም ግርም እዩ ዝብለካ። ብዝኾነ ኢሳያስ ኣፈወርቂ ምስዚ ሕጂ ዶናልድ ትራምፕ ሰዲዱሉ ኣሎ ዝተብሃለ ደብዳቤ ኤርትራ ተሓጒሳ ከም ዘላን ምናልባት ድማ ድሕሪ 20 ገለን ዓመት መንግስቲ ኤርትራ ኢሳያስ ኣፈወርቂ ኣሜሪካ ኣብ ናይ ዶናልድ ትራምፕ ቤት ጽሕፈት ክርከቡ ይኽእል እዩ ዝኸውን ዝብል ጸብጻብ ኢና ንሰምዕ። ኦኬ ቤተሰብ፣ ያው ንቐጽል። እቶም ትማሊ ኣጆኻ ጅግና ወዲ ኤረይ ሓየት ትብሉ ዝነበርኩም፣ ሓየት ትብሉ ነበርኩም፣ ሓየት ከልቢ እንከስኩም ኣበይ ኣሎ? መልኣከ ስለምንታይ ተኣሲሩ? እንታይ ኮይኑ መልኣከ ክትብሉ ኣለኩም። ድሓር ካልእ ጸገም ተረኺቡ ኣሎ ኣብዛ ሃገር። ሰብ ኣብ ኤርትራ ተኣሲሩ ክንብለኩም ከለና ኣብ እንዳ ፖሊስ ተኣሲሩ ይኮና ንብለኩም ዘለና። ኣብ ዘይሕጋዊ ቤት ማእሰርቲ ተኣሲሩ ኢና ንብለኩም ዘለና። ማዋርዳ እምቦ እንታይ ገይሩ ኢልኩም ሕተቱ ኣይትበሉ። ይግበር ኣይግበር ኣብ ቤት ፍርዲ ከይዱ ዶ? This is the question we have to ask. ክንሓቶ ዘለና ሕቶ እምበኣር ኣብ ቤት ፍርዲ ከይዱ ዶ? ጠበቓ ተገይሩሉ ዶ? ሰብ እንስሳ ኣይኮነን ጎጎቲትካ ትወስዶ ትኣስሮ ኣብ ጎዳጉዲ ትሽክዖ። እንታይ ዓይነት ኣተሓሳስባ እዩ ዘለኩም? እንታይ ዓይነት ጭካነ ኣረሜንነት ኢኹም ተሓንጊርኩም ትኸዱ ዘለኹም? ከመይ ጌርና ምሳኹም ኣብ ሓደ ሃገር ኣለና? ከመይ ጌርና ዜጋታትና ትኾኑ ሕጂ ንስኹም? ከመይ ጌርኩም ሰብ ክእሰር ከሎ እንታይ ከም ዝገበረ ስለ ዘይንፈልጥ እኮ ኢና ኣብ ቤት ፍርዲ ከይዱ ዶ ኢልካ ክትሓትት ዝግባኣካ። ኦኬ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብገራርሙና ትኩሳት ዝኾኑ ቪድዮታት ሒዘ ክምለስ እየ። እስካብ ሽዑ ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.